ሰላም ክርስቶስ ምስኩላትኩም ይሁን እግዚአብሔር ይመስገን ከመይ ትሆኑ ብሩኻት ሕዋተይ ከም መዝሙር ሰላም መበል 300 ክዝምር ዜገርም ዛንታ ዝብል መዝሙር ኢየሱስ ክርስቶስ ኣብ መስቀል ቀራንዮ ንነፍስ ወከፍና ናይ ንኣኻትኩም ዝኸፈሉ ዋጋ ዘዘንቱ ዝማሬ እዩ ምልኹም መስገን ምሳይ ሓቢርኩም ነዚ ክርስቶስ ዝገበሮ ነገር ብምስትንታን ክትዘንትዎ ህይወትኩም ናብራኹም ኣብ ኩሉ ነገርኩም ክርስቶስ ዝኸፈለ ዋጋ ዓብይ ምዃኑ ትንሳኤኡ ነፍስ ወከፍና ዓብይ ምዃኑ ትርጉሙ እናሓሰብና እናስተንተና ነዚ መዝሙር እዚ ክንዝምሮ ኢና እግዚአብሔር ይባርኽኩም ክዝምር ዜገርም ዛንታ ክርስቶስ በእጅይ ሓሊፉ ክብሪ ኣቦ ሓዲጉ ክስቀል ኣብ ጎልጎታ ክዝምረሉ ክርስቶስ ኣብ ክንዳይ ሞይቱ ንዘምር ምስ እሙናቱ ሓቢርና በሪራ ዝጠፍአት በጊዕ ኢየሱስ ረኺብዋዩ ብፍቕሪ ወናብ ሕቕፊኡ ክትነብር ንዘለዓለም ክዝምረሉ ክርስቶስ ክንዳይ ሞይቱ ንዘምር ምስ እሙናቱ ሓቢርና ኣብ መንግሥቱ ብፍርሃት ወናንቀጥቀጥኩ ኣብቲ ርባ ድነሞት ኢየሱሰይ أطنعني كابجن كيون ردعني كزمرلو ክርስቶስ ኣብ ክንዳይ ሞይቱ ንዘምር ምስ እሙናቱ ሓቢርና ኣብ መንግሥቱ ጸልማት ከቢቡም ከሎ መድኃኒ ምሳይ ኣሎ ብደሙ ነቲ ሄድየ ኣመስግን ንጸግቡ ክዝምረሉ ክርስቶስ ክንዳይ ሞይቱ ንዘምር ምስ እሙናቱ ሓቢርና ኣብ መንግሥቱ እግዚአብሔር ይባርኽኩም